ኣብ ልበይ ተወለድ የሱሰይ ኣብ ልበይ ተወለድ የሱሰይ ከም መብልሕ ማል ይኹንካ ልበይ ከም መብልሕ ማል ይኹንካ ልበይ ኣብ ኣፍ ደገ ናይ ልበይ ኮንካ ክትኣቱ ትደሊ ዘለኻ ከፊተልካየ ክጻቱን ኣብ ውሽጠይ ብመንፈስካ ክትገዞ ሕይወተይ ኣብ ኣፍ ደገ ናይ ልበይ ኮንካ ክትኣቱ ትደሊ ዘለኻ ከፊተልካየ ክጻቱን ኣብ ውሽጠይ ብመንፈስካ ክትገዞ ሕይወተይ ኣብ ልበይ ተወለድ የሱሰይ ኣብ ልበይ ተወለድ የሱሰይ ከም መብልዕ ማል ይኹንካ ልበይ ከም መብልዕ ማል ይኹንካ ልበይ ካብ ኩለን ደናግል ኣብ ማርያም ካብ ኩሉ ስፍራ መብል ኢማን ዝሓደርካ ፈካሪ የሱሰይ ሎሚ ኸኣ ሕደር ኣብ ልበይ ካብ ኩለን ደናግል ኣብ ማርያም ካብ ኩሉ ስፍራ መብል ኢማን ዝሓደርካ ፈካሪ የሱሰይ ሎሚ ኸኣ ሕደር ኣብ ልበይ ካብ ኩለን ደናግል ኣብ ማርያም ካብ ኩሉ ስፍራ መብል ኢማን ዝሓደርካ ፈካሪ የሱሰይ ሎሚ ኸኣ ሕደር ኣብ ልበይ ኣብ ልበይ ተወለድ የሱሰይ ኣብ ልበይ ተወለድ የሱሰይ ከም መብልዕ ማል ይኹንካ ልበይ ከም መብልዕ ማል ይኹንካ ልበይ ኣብ